سلام كبرات تختاتلتي يوتيوب شانل سينما سمرن لومون كم وترو زتفعلي سبورت وحبرتات حيزنا لكم قريبنا لنا نمكتب لكم بخبر نقدم ኤርትራዊ ሾረናዊ አጥቃይ አሌክሳንደር ኢሳቅ አመበል 77 ደቂቃ ተቀይሩ ምታው አመበል 79 ደቂቃ ሾቶ ብምዝጋብ ንጋንቱ ድርዑ ኮይኑዋም ናሜዳ ኦሳሱና ተጓዒዛ ግጥም ዘካየድ ትሪያል ሶሲዳ ሰለስተ ባዶ ክትመርሕ ድሕሪ ምጽናሕ ተጻዋቲ ኦሳሱና ተበራቢሮም ክልተ ሽቶታት ብምዝጋብ ንሶሲዳ ስጋት ፈጢሮም ላኳ እንተነበሩ ተቀይሩ ዝኣተወ አሌክሳንደር ኢሳቅ ግን ሾቶ ብምዝጋብ ንጋንቱ እፎይታ ይሂብዋም አጥቃይ ሶሲዳ አሌክሳንደር ኢሳቅ ኣብ ዝሓለፈ ግጥም አንጻር ባርሴሎና ሾቶ ብምዝጋቡ ዝዝከር ኮይኑ ብቃዕቱ ካብ ግዜ ናብ ግዜ ኣብ ምዕባይ ዝርከብ ምዃኑን ድሕሪ ግጥም ባርሳ ሾቶ ኣመዝጊቡ ዝብል ዜና ከም ዘይኮነን ብዙሕ ሾቶ ንምምዝጋብ ግዜኡ ኣኺሉ ምባል ብብቕዓት ተጻዋታይ ኣድናቆቶም ዝገልጹ እናበዝሑ ይመጽ ከም ዘለዉ ይሕበር ኣብ መበል 84 ደቂቃ ኦሳሱና ካብ ስዕረት ዘይተድሕኖም ሾቶ ካብ ኢዝኬል ኣቢላ ኣቢሎም ሾቶ ብምዝጋብ ጾታ ብዓወት ሪያል ሶሲዳድ 4-3 ተዛዚሞም ኣቐዲመን ግጥመን ዘካይዳ ሌጋንስ ኣብ ሜዳ ኣነታ ኣብ ውድድር ሊጋ ስፓኛ ኮምፓሳ አጥፊያ ዘላ ስፓኞል ዓዲማ ዘካይደቶ ግጥም ክልተ ባዶ ምዕዋት ነጥባን ደረጃን አበሪኻላ ትማት ፕሪሚየር ሊግ እንግሊዝ ዝማል ሰንበት ብክልተ ወሰንቲ ጾታታት ቀፂሉ ውዒሎም ቀዲመን ጾታን ዘካይዳ ክለባት ማን ዩናይትድን ዋትፎርድን ቅድሚ ዕረፍቲ ዝነበረ ጾታ ዝሑልን ኣሰልቻውን ነይሮም ይኹን እምበር ማን ዩናይትድ ብመንገዲ ማርሻልን ሊንጋርድን ዝረኸበተን ቀተል ትዕድላት ከተባኽነን ያተርያም ብፍላይ ሊንጋርድ ንበይኑ ምስ ሓላ ውልዳት ቤን ፎስተር ተፋጢጡ ዝረኸባ ዕድል ሸንቂሩ ከመዝገባ ብምሕሳብ ንላዕሊ ዝሰደዳ ኩዕሶ ልዒላ ክትወፅእ ያኺኢላ ጾታ ድማን ዕረፍቲ ባዶ ባዶ ኣምሪሖም ናይ ድሕሪ ዕረፍቲ ጾታ 5 ደቂቃ ምስ ተልዓለው ኣብ መበል 50 ደቂቃ ተጻዋቲ ዋትፎርድ ዝረኸብዋ ናጻቕላዕ ክሪስቲያን ካቫሌስ ብርእሱ ዝገጭዋ ኩዕሶ ኣጥቃዒ ዋትፎርድ ሴኔጋላዊ እስማኤል ሳር ብግቡእ ንመሬት ኣጋጭው ሰደዳ ተራር ኩዕሶ ሓላ ውልዳት ሬድ ዴቪልስ ደህያ ብግቡእ ክቆጻጸራ ብዘይምኽኣሉ ካብ ኢዱ ሞሊቓ ሾቶ ክትምዝገባ ተርያም ድሕሪ 4 ደቂቃ ናይዛ ፍጻሜ ድማ ንቐዳሚት ሾቶ ዋትፎርድ ዘመዝገበ ሳር ኣብ ክሊ ልዳት ማን ዩናይትድ ብኣሮን ዋን ቢሳካ ተሓንኪሉ ምውዳቑ ዋትፎርድ ፍጹም ክላዕ ረኺቦም ሓልቃ ጋንቶም ትሮይ ዲኒ ድማ ከይተጋገየ ኣመዝጊቦም ጾታ ድማ ንውፅኢት ናብ ክልተ ባዶ ይዕረጎም ውፅኢት ንማን ዩናይትድ ብዘይርብሕ ይኸይድ ምንባሩ ሾልሻየርን ፖግባን ማታን ናብ ሜዳ ክልእኮም ይተራዩ ማን ዩናይትድ መንገዲ ማርሻል ግሪንውድ ፖግባ ንልዳት ዋትፎርድ ሰደደተን ኩዕሶ ድማ ሓላ ውልዳት ዋትፎርድ ቤን ፎስተር ኣብ ቁፅፅሩ ከእትወን ይተራዩ ምድብ ግዜ ምእካል ድማ ኣብ መበል 20 ተርታ ዘላ ዋትፎርድ ናይ ክልተ ባዶ ምቁር ዓወት ኣመዝጊባ زعوت زي نواتفورد أبزك هيدتهم 18 نايل ጾታ ካልአይቲ ዓወታያ ስዕረት ዘመዝገበት ማን ዩናይትድ ብተርታ ቀዲም መናዝር ከባ ቸልሲን ቶተንሃምን ዘካይዶ ግጥም ሓንቲን ክትከስር ምዃና ከርባሓ ዝኽእል ጾታ ነጥብ ከሲራ ያወፅያ ድሕሩስ ሰኻይደ ጾታ ዝዓበየ ጾታ ናይ ሰሙንዚ ኣመንጎ ክለባት ቶተንሃምን ቸልሲን ነይሮም ዘን ክለባት ፍልየን ናይ 3 ነጥቢ ነይሩ ብዘይካዚ ነዘን ክልተ ክለባት ዝዕልም ጆሴ ሞሪኖን ላምፓርድን ንክለብ ቸልሲ ናብ ዝለዓለ ደረጃ ንኽትበጽሕ ከም ተጻዋታይን ዓላምን ኮይኖም ምዕያዮምን ናይ ትማሊ ፍጻመ እዩ ናብ ጾታ ምስ ንመለስ ጾታ ጀሚሩ 11 ደቂቃ ምስ ተልዓሎ ምኩር ተጻዋታይ ቸልሲ ዊሊያን ብማእዝን ዝረኸባ ኩዕሶ ብዝናኣድ ብቕዓት ኣብ ሰኪዕ ቶተንሃም ብልጽ ሾቶ ብምዝጋብ መሪሕነት ክትሕዝ ኪኢላ ንጾታ ተቆጻጺራቶ ዝነበረ ቸልሲ ድማ ኣብ መበል 20 بمنجدي تامي أبراهام نابلدا توتنهام كتسقع ترام تفوكس كعسو جن أب كتصير غازاني جاية أتيام مبر 27 دقيقة أب صوتا ديك إساز نبر توتنهام بمنجدي سيسيكو نابدا تشيلسي أمريحام سيسيكو زعات صفا كعسو هاريكين بجبو زهر ما كعسو لعلي كتكيدا ترام دحر 4 دقيقة صون كاب هاريكين زمت أتو كعسو لعلي كسداي ترايم أمبل 40 كلتن دقيقة نايت صوتا دما ديلا علي نايت توتنهام مس كوباسيش ناي بمجرجهم بمأكل دانيا أنتوني تيلر نغلط يوم بيج أنا سمعت تكار كيبهم ترايم عرفتي أبغى من كال دما حلا ولا توتنهام بابلو غازانيغا قبل على ألونسو حدقنيا فاول مسامو تصاوت تشيلسي فتصوم كلاع كحت كونت ترايو أنتوني تيلر جن توتنهام ناس أغلع كيبهم ترايم يخون امبر ببار تراء تشيلسي فتصوم كلاع كوهاوي تعزيز اللام ويلان دما زرخبت فتصوم كلاع كيتجاجي بمزجابو نوصيت ناب كل التبارو يعرقهم صوت دما مريحنا تشيلسي كل التباري نعرف تمريحهم تتصوتا حرفف زبلن ناي سمع تاكار زبزحون نيروم كموصيت دما سيسيكو ام بلسو صادق بيچا كار كسمعلن كله قرب دقائق صني حدما كورياوي سون هينمين ابلعل تخلخال تشيلسي انتوني روديغر حدغنيا تاكل بمفصامو انتوني تايلر بقطتا قيح كار مزاز كبرو يترايم توتنهام دما ب10 تصاوتي صوتهم كسلاسلو ترايم ام بل 86 تخلخال تشيلسي زوما ابلعل دل علي فاول فتسيمو كيكون تايلر بارك عزم صوتا دو كوبلو يترايم
ባር ብምዕዛብ ድማ ዝኾነ ፋውል ከም ዘይነበረ ብምርጋጽ ጾታ ክቕጽል ያዚዙ ቸልሲ ንጾታ ብምዕብላል ድማ ክሳብ መዛዝን ፊስካ ዝህረም ክኾድዮም ተራዮም ምድብ ግዜ 9 ተወሳኺ ብምእካል ድማ ጾታ ብዓወት ቸልሲ 2-0 ተዛዚሙ በዚ ድማ ላምፓር ኣብ ልዕሊ ሞሪኖ ፈላሚ ዓወቱ ኣመዝጊብሎም ሰኻይደ ግጥማት ክለባት ቶተንሃምን ቸልሲን ካብ ደገፍ ቶተንሃምን ተኸላኻሊ ቸልሲ አንቶኒ ሩዲገር ዕላማ ዝገበረ ዓሌታዊ ጽርፊ ከም ዘውረዱ ዝዝከር ኮይኑ ኣኽበርቲ ጸጥታ ናይቲ ስታድዮም ድማ ሓደ ደጋፍ ቶተንሃም በዚ ጉዳይ ኣሲሮም ከም ዘለው ዘሳንገሊጻ ዞም ኣኽበርቲ ጸጥታ ነቶም ዝተረፉ ኣብቲ ጉዳይ ኢድ ዝነበሮም ደገፍቲ ንምርካብ ጻዕርታት ኣብ ምክያድ ከም ዝርከቡን እቲ ምንጪ ወሲኹ ገሊጾም ብዘይካዚ ኮሚቴ ማሕበር ኩዕሶ እግሪ ዓዲ እንግሊዙን ነዚ ብደገፍ ቶተንሃም ዝተኻየደ ዘይቅቡል ተግባር ከጻርዮ ምዃኑን ኣብ ልዕሊ ዛ ለንደናዊት ክለብ ድማ መቕጻዕቲ ክብይን ምዃኑን ኣፍሊጡሎም ቅድሚ ቁርብ ሳምንታት ዝተኻየደ ግጥም ደርቢ ከተማ ማንቸስተርን ደገፍቲ ማን ሲቲ ተመሳሳሊ ፍጻሜ ኣብ ልዕሊ ኣካፋሊ ፍሬድ ተመሳሳሊ ፍጻሜ ከም ዝፈጸሙ ይዝከር ግዝያዊ ዓላሚ ክለብ ኣርሰናል ኮይኑ ከዓይ ጸንሐ ሾደናዊ ፍሬዲ ሊዩምበርግ ምስታ ክለብ ክጸንሕ ምዃኑ ካብታ ክለብ ዝወፀ ዜና ሙርኩስ ምግባር ዴይሊ ሜል ገሊጻ ቦርድ ክለብ ኣርሰናል ምስ ሓድሽ ዓላሚታ ክለብ ሚኬል ኣርቴታን ሊዩምበርግን ድሕሪ ዝተገብረ ምርዳእ ሊዩምበርግ ኣባል ስታፍ ምስልጣን ክለብ ኣርሰናል ክኸውን ኣብ ምርዳእ ከም ዝበጽሑ እቲ ምንጪ ሓቢሮም ከም ዝፍለጥ ወዲ 42 ዓመት ሊዩምበርግ ድሕሪ ምስጋግ ኡናይ ኤምረ ንክለብ ኣርሰናል ብግዝያውነት ክዕልማ ምጽንሑን ነታ ክለብ መሪሑ 6 ጸወታታት ከም ዘካየደ ይዝከር ኣብዘን 6 ጸወታታት ድማ ሓንሳብ ጥራይ ኣብ ልዕሊ ዌስትሃም ክዕወት እንከሎ ኣብ 3 ጸወታ አንጻር ክለባት ስታንዳርድ ሌጅ ኤቨርተንን ኖርዊችን ማዕደ ተፈላልዩ ብክለባት ማንቸስተር ሲቲን ብራይተንን ድማ ክርታዕ ምኻሉ ስታቲስቲካዊ ጸብጻባቱ ይሕብሩም ኣርቴታ ብዛዕባ እዚ ጉዳይ ክዛረብ እንከሎ ንፍሬዲ ሓሳበይ ነጊርዮ ነቶም ሕጂ ዝጽንበሩና ኣባላት ኮሚቴ ምስልጣንን ተረኦምን ሓላፍነቶም ኩሉ ድሕሪ ምርዳእና ኣብ ሓደ ሓሳብ ተሰማሚዕና ክብል ገሊጾም ኣርቴታ ኣብ ጎን ስፓኛዊ ፔፕ ጓርዲዮላ 3 ዓመታት ከም ተሓጋጋዚ ኮይኑ ከም ዝዓየ ዝከር ኮይኑ ትማል ሰንበት ንሓዳስ ክለብ ኣርሰናል መሪሑ ፈላም ናይ ልምምድ ግዜ ምስታ ክለብ ከም ዘሕለፈ ይዝከር ነታ ክለብ መሪሑ ኣብ ጸወታታት ቦክሲንግ ዴይ ዝጽምድ ኣርቴታ ሓሙስ ድሕሪ ቀትሪ ናብታ ኣብ መበል 11 ተርታ እትርከብ ቦርንማውዝ ከይዱ ክገጥም ምዃኑ ዝፍለጥ ኮይኑ ሰንበት ድማ ኣብ ሜዱ አንጻር ቸልሲ ዘካይዱ ናይ ደርቢ ጸወታ ይጽበዮ ከም ዘሎ ሰሌዳታት ፕሪምየር ሊግ ይሕብሩም خبركم تخطاتلتي يوتيوب شانل سينما سمره نمكتالكم እናመስገና ንሎም ማዓልቲ ኣዳሊና لكم ዝነበርና ስፖርታዊ ትሕዝቶታት ኣብዛዚምና ለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን